ሰላም ሰላም ተኸታተልቲ ማይኪ ሚድያ፣ ንሎማዓንቲ ሕጽር ዝበለ ብጣዕሚ መሳጢ ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። በቲ ወትሩ ዝሓልፈሉ መንገዲ ስርሐይ ኩሉ ግዘ እንክሪኦም ግርም እዩ ዝብለኒ። ክሳብ ቦታ ስርሐይ ዝበጽሕ ብዕኦም እየ ዝሓስብ። ከምዚ ፍቕርስ ንኹሉ ሰብ ይሃቦ ኢለ እየ ዝድምድም። ወትሩ ግን ረጊጸዮም ክሓልፍ ኣይደለኹን። ሓደ መዓልቲ ኣብ ዓሚቕ ዕላልን ሰሓቕን ከለዉ በቲ በሪኽ ድምጸይ ካብ ምዉቕ ዕላል ፍቕሮም ኮለፍክዎም። ከመይ ውዒልኩም የሕዋተይ? ኣምላኽ ይመስገን ሓወይ፣ ከመይ ውዒልካ ንስኻ? በለኒ እቲ ወዲ። ወዮ ጓል፣ ጓል ተቐይረ ኣፍቃሪኣ ከይምንጥላ እያ ፈሪሓ መስለኒ። ብኽፉእ ዓይኒ እያ ተቐቢላትኒ። ድሕሪ ምዉቕ ሰላምታ ምልጋሰይ፣ ፍቕርኹም ደስ ክብል መዓት እዩ፣ ዘይውዳእ ፍቕሪ ይሃብኩም። ብስቕታ ተዋሒጣ ዝጸንሐት ጓል፣ ኣሜን ሓወይ ናተይ፣ የቐንየልና በለትኒ ፍሽኽ እናበለት። ድሕሪ ኮፍ ምባለይ መእተዊ ዝኾነኒ ኣብ ምምራጽ ዕላል ሃሰስ በልኩ። ንኽገርመኩም ፍቕሪ ፈቲነዮ እየ፣ እሞ ግን ኣይከም ናትኩምን። ግን ፍሽኽ እናበልኩ ተቕንኡ ፍቑራት ኢኹም በልክዎም። ይቕሬታ፣ ዳዊት ይበሃል። ዘረባ ሒዘ ኸኣ ስመይ ከይነገርኩኹም ጸኒሐ ብምባል ምስ ነብሰይን ስርሐይን ኣላለኽዎም። ንሶም እውን ከማይ ምስ ነብሶም ንስርሖምን ኣላለዩኒ። እቲ ወዲ ተኽለ እዩ ዝበሃል፣ እታ ጓል ድማ ዮርዳኖስ እያ ትበሃል። ድሕሪ ቁሩብ ዕላል ዛንታ ፍቕሮም ክሰምዕ ተሃንጥየ፣ ፍቓደኛታት እንተኾይንኩም ዛንታ ፍቕርኹም እንተተዕልሉኒ ደስ ምበለኒ። ተኽለ ድሙቕ ፍሽኽታ ሰንዩ ዓይኒ ዓይኒ ዮርዳ እናጠመተ፣ ጸገም የለን፣ እዛ ምቅርቲ እንተፈቒዳ፣ ዘረብኡ ከይወደአ ቅልጥፍ ኢላ፣ ጸገም የለን፣ ይከኣል እዩ። ዳዊት ሓወይ ጥራሕ ደስ ይበልካ እምበር በለትኒ በቲ ምቕሉል ኣዘራርባኣ። ተኽለ ድሕሪ ናይ ተወሰነ ስቕታ፣ ይገርመካ እዩ ዳዊት ሓወይ፣ ከምዚ ፍቕሪ ክገጥመኒ ፈጺመ ሓሲበዮ ኣይፈልጥን እየ። ፍቕሪ ግን ጸጋ ፈጣሪ እዩ። ተመንየዮን ሓሊመዮን ዘይፈልጥ እዩ ሂቡኒ። ነብሰይ ረኣዮ፣ ብውቃጠ መርኣዪ የብሉን። ኣስናነይ እውን ረኣዮ፣ ብሽጋራ፣ ትምባኾ፣ ባእስን ተበላሽዩ። ከይሰተኹላ ዝወዓልኩ መዓልቲ እንተሃልያ ትከሰስ እያ። ርእሰይ እውን ከምኡ ብባእሲ ዘይተተኽተኾ ቦታ የብሉን ኢሉ ሰውነቱ ኣርእየኒ። ቆርበቱ ብውቃጦ ኣይረኣን እዩ። ኣስናኑ ብትምባኾን ሽጋራን ዓሚለን እየን። ብባእሲ እውን ምስኡ ስኑ ረጊፉ፣ ስኒ ወርቂ እዩ ገይሩ ነይሩ። ካብ ይገርም እዩ ምባል ዝብሎ ኣይነበረንን። መገረሚ እየ ኸኣ ክልተ ጫፋት ምርኻቦም እዩ። ዮርዳይ ረኣያ፣ ስንክልቲ እያ፣ ግን ካብተን ጥዑያት ኢና ኢለን ዝምክሓ ንላዕሊ ጥዕይቲ እያ። ስንክልና ኣካላት ጸገም የብሉን። ስንክልና ዝበሃል ከምዚ ኣነ ዝነበርክዎ ናይ ርእሲ ስንክልና እዩ ጸገም። ተኽለ ፍሽኽ እናበለ፣ ኣነ ዝነበርክዎ ህይወት ዕብዳን እዩ ነይሩ። ሎሚ ምስ ሓንቲ ሓዲረ፣ ዋላ ብተኣምር እየ ዘይረኽባ። ንኻልኣይ ግዘ ዕብዳን ነይሩ፣ ጽላለ እውን ነይሩ ክብል ተዛረበ። ዕላሉ መሲጡኒ፣ ብስቕታ እየ ዝዕዘቦ ነይረ። ፍቕሪ ዘፍቀረ ጥራሕ ዝበልዖ ፍረ እዩ። ምስ ዮርዳይ ኣብ ሆቴል ናይ ገዝኦም ኢና ተላሊና። ኣብቲ ሆቴል መዝጋቢት እያ ነይራ። ብኣካይዳይ ኩሉ ግዘ ምስ ተገረመት፣ ከም ሓብተይ ኮይና ከኣ ትምዕደንን ልቦናኣ መዳርግቲ የብሉን። ቅንዕቲ ሰብ እያ። ንስድራይ ሓደ ውላዶም ከም ሓሙስ እየ። ዝኹሉ ዘምጽኦ መዘዝ ሕንቃቐ እዩ ነይሩ። ልዕሊ ዓቐን ዘስዓቦ ስድነት። ዋላ ንስድራይ እየ ምእዛዝ ዝኣብዮም። ወለደይ ንዓይ ወሊዶም ክንዲ ዝሕጎሱ የጉህዮምን የሕርቖምን ነይረ። ሕጂ ግን ሳላ ዮርዳይ ሰብ ኮይነ ንወለደይ የሕጉሶምን ይሕግዞምን ኣለኹ። ተኽለ ኣብ ዓሚቕ ስቕታ ገዲፉና ብሰሓቕ ክርትም እዩ ኢሉ። ዮርዳኖስ ብኹነታቱ ተገሪማ፣ "እዋእ፣ እንታይ ደኣ ክንድዚ ሰሓቕ ሓበነይ?" ክትብል ሓተተቶ። "ትዝክርዮ ዶ ፍቕረይ? ኣብቲ ፈለማ ኮለል ክተብልኒ ፍቕረይ?" ኢሉ መሊሱ ክርተም ብሰሓቕ። ከይተፈለጦም ገዲፎምኒ ኣብ ናይ ባዕሎም ዕላል ኣትዮም ረሲዖምኒ። ክገርመካ ዳዊት ሓወይ፣ ንዮርዳ ክልምን ዘሕለፍክዎ ግዘ ንፈጣሪ ለሚነዮ እንተዝኸውን ሓጋይን ክረምትን ማይ ምሃረመ። እዋእ፣ ኤሄ ስለምንታይ? ትፈትወካ ድያ ዘይነበረት ኮይና? ኣይኮነን። ኣካይዳይ ማራ እዩ ዘጽልእ ነይሩ። ሎሚ ምስ ሓንቲ፣ ጽባሕ ምስ ሓንቲ። ወትሩ ኸኣ ብመስተ ተሰኒፈ እያ ትርእየኒ። ኣነ ሳላ ሃብቲ ወለደይ ገንዘብ ስኢነ ኣይፈልጥን። መልሓሰይ ድማ ካብ ኣለሚንየም ንላዕሊ ትተዓጻጸፍ። ኣነ ጓል ሕራይ ከብል ዘይገብሮ ዘይብሎን ነገር ኣይነበረንን። ትኣብየኒ ጓል እውን ኣይነበረትን። ኣብ ዮርዳይ በጺሐ ግን መልሓሰይ ተቖሊፉ። ምኽንያቱ ሸብዳዕዳዕ ናተይ ትፈልጦ ስለ ዝነበረት። ምስዚ ናታ ስንክልና ሪእኻ ኸኣ ማንም ሰብ እውን ኣፍቂረያ ኢለ እንተነጊረዮ ይኣምነኒ ኣይነበረን። ካብ ናይ ሰብ ግን ናይ ፈጣሪ ይዓቢ እናበለ ብፍቕሪ ተዛረበ። ንፍቕሪ ምስ ሓተትክዋ ኣይኣመነትንን፣ ግን ኣይቀበጸትንን ከኣ። ብሓቂ እንተፍቂርካኒ ኣካይዳኻ ቀይር። መስተ፣ ሽጋራ፣ እዚ ምስ ኣጓላት ምኻድ ባእሲ ገዲፍካ ንህይወት በቲ ቅኑዕ መንገዲ ምስ ትኸዳ ሕራይ ክብለካ እየ ምስ በለትኒ፣ ንኹሉ ክገድፎ ግዜ ኣይወሰደለይን። ኣብ ሓጺር ግዘ ባህርያተይ ምቕያሩ ኩሉ ሰብ ገሪምዎ። ወረ ወለደይሲ ሓሚሙ ከይኸውን ኢሎም ኣብ ዓብዪ ሻቕሎት ተሸሚሞም። ከምኡ መበሊኦም ከኣ ኩሉ ገዲፈ ብኣግኡ ከም ደርሆ ገዛ ምእታወይ እዩ። ፈጺሙ እዩ ጠባየ ተቐይሩ። ዮርዳ እውን ከምኡ ኣብቲ ፈለማ ኣይኣመነትንን። ድሕሪኡ ግን ሕቶ ፍቕረይ ብሓጓስ ተቐቢላትኒ። ኣነ እውን ጻዕሪ ፍቕረይ ኣብ ፍረ ምብጽሑ ሓጎሰይ ወሰን ኣይነበሮን። ንዕላሉ ብሕቶየ ኣቋሪጸዮ። ምኽንያቱ ኣብ ኢዶም ዘሎ ናይ ቃል ኪዳን ካቲም ርእየ። ድሕሪኡኸ ጉዳይ ስድራ ከመይ ኮነ? ክንምርዖ ደሊና ምስ በልኩምከ? ወለደይ እኳ ዝበልዎ ኣይነበሮምን። ኣብቲ ፈለማ እንተተዛረቡ፣ ደሓር ግን ሓጎስካ ሓጎስና እዩ፣ ካብቲ ዝነበርካዮ ዕብዳን ኣናጊፋ ሰብ ዝገበረትካ ንሳ እያ። ፈታዊኻ ፈታዊና እዩ ኢሎም ተቐቢሎምኒ። ስድራ ዮርዳ ግን ንዓይ ይፈልጡኒ ስለ ዝነበሩ ክላገጹላ እዮም ደልዮም። ከምተን ካልኦት ኢሎም ክፈላልዩና ክንደይ ጽዒሮም። ገመድ ፍቕርና ምብታኽ ኣብይዎም ድሌት ጓሎም ክመልኡ ግን ሕራይ ኢሎም። ዮርዳ ድሕሪ ስቕ ኢላ ትፈልጦ ዛንታ ምስማዓ፣ ሓቂ ይሓይሽ ኣብ ከምዚ ደረጃ ክንበጽሕ ኢለ ኣይሓሰብኩን። በቲ ሰብ ዝብለኒ ዝነበረን ናይ ሓበነይ ኣካይዳ ዝነበሮን ፍቕረይ ግን ኣየግድዐንን። ንተዛረብቲ መልሓሶም የሒኽዎም ኢላ ዕላላ ዛዘመት። ተኽለ ሃንደበት ቴሌፎኑ ካብ ጅቡኡ ኣውጺኡ ሰዓት ብምርኣይ ብድድ ኢሉ ተሲኡ፣ ሓበነይ፣ ሰዓት እኮ ኣኺሉ፣ ንዕናይ በሊ መድሓኒትኪ ክትወስዲ ኢሉ ኣብታ ዓረብያ ናይ ስንኩላት ሰቒልዋ። ይቕሬታ ዳዊት ሓወይ፣ ሰዓት ኣኺላትኒ ኣላ በለትኒ። ይቕሬታ ኣረሲዐኩም ምሽ? ካብ ልቢ እየ ዘመስግን። ፍቕርኹም ከም ወሓዚ ማይ ዮርዳኖስ ይዛርየልኩም። ብምባል ተመሳጊና ነናብ ዋኒንና ኣበልና። ሓይሊ ፍቕሪ መዕገቲ የብሉን። ንፍቕሪ ዝዓግት ዋላ ሓደ የለን።